ኦኬ፣ ጎ ኦን። ገጥመላ ናይ ባሻይ ዓንተይ ከማን ኣስሚዓ ነይረ፣ ነዚ ሕጂ ኩነታት ትኸይድ እያ እሞ። ኦኬ። ንዓኣ መቸም ከምዚ ትርእይዎ ዘለኹም፣ ከመይ ውዒላትኩም ንኹልኩም? እዚ ግዜ እዚ ግዜ ንፈላለየሉ ግዜ ኣይኮነን፣ ሓድነትና ንጠምረሉ ግዜ እዩ። እቲ ፍልልያትና ወጊድና ነታ ሃገር ንምድሓን እንተተበገስና ሓይሽ። ኦረዲ ዝበሎ ሰሚዕኩሞ ትኾኑ ኢኹም። ንሕና ሓደ ሃገር ኢና። ካብ እዚ ሰዓት እዚ እኒኦ ከዓ ኣብይ ኣሕመድ መራሒኹም እዩ ኢሉ ተዛሪቡ እዩ። ሕጂ ኣብዚ ሰዓት እዚ ንሕና እቲ ፍልልይ ዘሎ ወጊድና ኣብ ጭቕጭቕ ተደይ ኣተና እቲ ምርጫ ኸውን ኩነታት እዩ ዘሎ። ጀጋኑ ተጠሊሞም። ተጋጊኻ ዶክተር ኣብይ። ተጋጊኻ ዶክተር፣ ትህወኽ ኣለኻ፣ ሓቂ መሲሉኳ እምብዛ ጎይኻ። ኩሉ በጺሕካዮ የማነ ጸጋሙ፣ መሓዙት ጌርካዮም ህዝቢ ዝጠለሙ። ድሮ ንኢሳያስ ሓለቓ ጌርካዮ፣ ናይ ልቡ ሰሚዑ ኪርኪር ኣቢልካዮ። መንገዲ ረኺቡ ወዮ መታለሊ፣ ካልእ ሕልሚ የብሉን ንሳ እዩ ዝደሊ። ተጋጊኻ ንግሆ ብዓንተቦ መለስ ከሊእዎ፣ ተደሊኻ ድሕረይ ሃሰስ በላ ኢልዎ። እንታይ ገዲስዎ ደም ዝኸፈልናሉ፣ ኮርዩ ዝነበረ ሰይጣን ፍሽኽ ኢሉ። እዚ ኩሉ ጉያ፣ እዚ ኩሉ ቅድድም ኣግህድ ኣቢልዋ ምስጢራዊት ፊልም። እዚኣ እያ ነይራ ተቐቢራ ኣብ ከብዱ፣ ሆሊውድ ኢሳያስ ዕዳጋ ወሪዱ። ተጋጊኻ እምበር ተጋጊኻ። ኣንታ ዶክተር ኣብይ ትኽእል ሰንኪትካ፣ ክሽነ ኢሳያስ ግርም ሰሊጡኳ፣ ን60 ዓመታት ኣእዳዉ ዋርሲኑ ሂቡኳ መጎጎ ኣጒዱ። ግብዣ ተቐሪብካ ብላዕሊ ብታሕቲ ጽሩይ መሲሉኳ ናይ ህግደፍ ቢያቲ፣ ህፃናት ኣጥሚዩ ብላዕ ተበለካ፣ ክንደይ ከትጭክን ስቕ ኢልካ ኮሊስካ። ተጋጊኻ ጸላኢና ይጋገ። ንህዝቢ ጠሊምካ ህግደፍ ከተፍቱ፣ ፍቕሪ ናይ ዕቡዳት ህውከት ንምሸቱ፣ ወዮ ዲሞክራስያ እታ ዝጀመርካያ ፓሳጆ ምስ ከድካ ድሮ ረሲ። ህግደፍ መሲሉኳ ፍቕሪ ሰብ ዝዓጅቦ መጽሓፍ ናይ ወያነ ተመሊስካ ኣንብቦ። የዕሩኽትዮም ነይሮም ኩሎም ተጋደልቲ፣ ጌም ኦቨር ኢሉ ገይርዎም ጸላእቲ። ተጋጊኻ ጌጋ ተበሉኻኸ? ፍቕሪ ናይ ኢሳያስ ክንደይ ዘየድከመ፣ እንታይ ድዩ ትርጉሙ ውግእ ናይ ባድመ? ህግደፍ ጠፊኡኳ ግርምቢጥ ሓዳሩ፣ እከይ ግብሩ እኮ እዩ ምስውሑ ድራሩ። ንስኻ ወዮ ዶብ ይተዓቀን ትብል፣ ንሱ ኸኣ ኣስመራ ጸዊዑኳ ጽምብል፣ ኣወል ቀሪቡልካ ምስናይ በረካ፣ ጽባሕ ድሕሪ ጽባሕ የስትየካ ዳካ። ተጋጊኻ ዶክተር፣ ቀሊል መሲሉኳ ናይ ኤርትራ ቃልሲ፣ ሓዋዊስካዮ እኮ ጉዕዞ ዲሞክራሲ። ኣውሎ ናይ ኢሳያስ ሓቂ ከይመስለካ፣ እታ ዝጀመርካያ ምፍጻም ይሕሸካ። ክትቅደደካያ ስረን ተጽቢብካያ፣ ክትዕንቅፈካያ ዝነውሐት ጀለብያ። መልኣኽ ይሕሸካ ንሰይጣን ኣይትእመን፣ ምስ ኢሳያስ ፍቕሪ ምድቃስ ምስ ተመን። ተጋጊኻ ዶክተር፣ ሞት እኮ ኣይተርፍን እዩ ጽባሕ ድሕር ጽባሕ። ታሪኽ ኣይትጸይቕ፣ ዘይከውን ኣይትስራሕ። ምስ ህዝቢ ሕሸካ ዋናታት ኤርትራ፣ ሽዑ ተርክበሉ መሶብ ናይ ኣስመራ። ድሙቕ መሲሉኳ ናይ ኢሳያስ ሕብሪ፣ ክብለለካ እዩ ከይሶጋ ስድሪ። ፍሕት ከይጀመርካ ምስ ህግደፍ ትስለፍ፣ ተጋጊኻ ኣለኻ ግደፍ ደኣ ግደፍ። ተጋጊኻ እምበር ኣየናይ ጌጋሞ፣ ኣብ ሰዓት ምእካሉ ጸሓይ ዕራርቦ፣ ክስልበጠካ እዩ ትንፋስ ኣይትሃቦ፣ ዓቕሉ ጸቢብዎ ተሃብሂቡ ልቡ፣ ነቶም ዝኣሰሮም ከርክቦም ቀሪቡ። ጓጉድ ማይ ወደኤ ዝሃፈፈ ጸባ፣ ሕማም ዶ ይሕሸካ ሕማም ናይ ቁሩምባ፣ ዓሻ ሰሪሑኳ ዝእከይ መጋብር፣ ንግሆ ንግሆ እኮ እዩ ኣዕሩኽቲ ዝቕይር። ተጋጊኻ ዶክተር፣ ኣብ እዋን ንግሆ ግርም ተመርዒኻ፣ ዓርኪ ርእሲ እንደሞ ምሸት ተጋጊኻ፣ በቃ ረሲዕካዮ ታሪኽ ናይ ኤርትራ፣ ሆየ ናይ ጀጋኑ ሃልሃልታ ናይ ሰውራ። እንታይ ይዓብሰልካ ምስ ህግደፍ ዘረባ፣ ዕቋር ማይ ዘይብሉ ንማለቱ ሩባ። የብልካን ድዩ ወረ ናይ በጊዕ ምስላ፣ እንታይ ከም ዝኾነ ዕርክነት ምስ ተኹላ። ኩሉ እንዳልፈ ጸደፈ ጸደፈ፣ ጋቢ ተወንዚፍካስ ገረብ ቆንጠጠፈ። ምስ ህዝቢ ኤርትራ ሰላም ተሓሲምካ፣ ምዕጉርቲ ሰይጣን ንምንታይ ሃሪፍካ? ከይተረፍካ፣ ዘይወርድ ክትቅንጥብ ናይ ኢድካ ኣይትደርቢ፣ ሕማም ከይለግበካ ደቂቕ ዘየጸቢ። ተጋጊኻ ሕማቕ መዓልቲ፣ ብእግሪ ዘይብሉ ወዳቕ ጉልሻ፣ ጻሕልኻ ክትሰብር ዶክተር ኣንታ ዓሻ። ወዮ ምጹጽላይ ጻቕጣይ ሓኽሊ ድሙ፣ ንመጀመርትኡ እኮ እዩ ንዓኻ ስዒሙ። ዶክተር መሲሉኳ ቀሲንካ ተዕርፍ፣ ሎሚ ኩዳ ስብራ ጽባሕ ከኣ ወንጭፍ። ኣይሰማዕካን ዲኻ ናይ ህግደፍ ሕልፎት፣ ሰማዒት እዝንያ መሰታ ቀዳሞት። ተጋጊኻ ኣይንዓሎ እዩ ዘብል። እዚኣ እንተኾይና ናትካ ዲሞክራሲ፣ ከሳሲ ዘይብላ ዋና ተኸሳሲ፣ ንሳ ከይትኸውን ትበሃል ዴስነት፣ ቀደም ዘይነበረት ሎሚ ዝተጻሕፈት። ዶክተር ተጋጊኻ ቁሩብ ሕሰበሉ፣ ህግደፍ ጻድቕ ኢልካ እኮ መስኪርካሉ። ወዲ ሰብ ዘይፈልጦ ገለ ኣለካ ብልሓት፣ ናትካ እያ መስለኒ መንግስተ ሰማያት። ተጋጊኻ ምስዚ ጽሉል ህግደፍ ጉያ ደሊኹማ፣ ቀደም ረፋዕ ዝነፈሰ ጎማ። ናይ ብሓቂ ዲኹም ምስ ህግደፍ ክትጎዩ? በሉ እምኒ እንዲድኩም ጓህሪ ተጸበዩ። ዘይነበረ ቀደም ቡን ሰቲኻ ኣይትስከር፣ ትኽስ ኢልካ ኣለኻ ዶክተር ተበራበር። ታሪኽ ከይመስለካ ሬሳ ተቐባሪ፣ ዘይነቐጸ ደምና ዘለኣለም ነባሪ። ተጋጊኻ ተጠጂኡ ነይሩ ናይ ኣንድነት ገንኢ፣ እንጉይ እንጉይ ኮይኑ ተዓዲሙ ዝብኢ። ብላዕ ስተ ኮይኑ ኣብ ናይ ምዝማር ዳስ፣ ሃዋርያ ንስኻ ክርስቶስ ኢሳያስ። ንሌባ ዝፈትሑ ንቁኑዕ ዝኣስሩ፣ ጸግኑ ዘይፈልጡ ብዘይካ ስበሩ፣ ክንዲ ዝደልሀኹ ዝምህሩ ምትኳስ፣ መርድእ ዝብርሆም ኣብ ክንዲ ምድባስ። ተጋጊኻ፣ ተጋጊኻ ዶክተር ኣብይ። ፖለቲካ ዓለም ዕቁብ ከስለካ፣ ዕጭ ውድቕ ትጽበ ኣዋጽእ ኣቢልካ፣ ጥዑም ጥዑም ትብል ፍንጃል ተዓዲልካ፣ ቁጽሪ ሓደ ክልተ ደምር ዝመጸካ። ብረድእ ክፍለ ባሻይ። ኦኬ፣ ታንክ ዩ። ዓሪኮ ቲያቴ፣ ካሕንያ ቲያቴ፣ ናይዞም ኒው ጀነሬሽን ደረፍቲ እዮም። ናይዞም ኣብቲ መንእሰያት። ንቀጽል እሞ ክቡራት ኣሕዋት፣ መደብ ሕቶ መልስን፣ ናይ ክልተ ሰለስተ ዕድላት ናይ ሕቶ ክንህብ ኢና። ካብኡ ናብ ርእይቶን ለበዋን ክንሰጋገር። ታንክ ዩ። ኦኬ። ኣብታ ቅድሚ እዛ ደርፊ ዝነበረት ግጥሚ ኣመልኪተ ዘላትኒ ርእይቶ ክሕብር ደሊ። ኩሉ ግዜ ነጋግዮ ነገራት ኣለና። ምናልባት ዶክተር ኣብይ ምስዚ ስርዓት ናትና ዘይፈልጦ ኮይኑ ዘይኮነስ፣ ንዑ ዘገድሶ ሃገራዊ ረብሓ እዩ። ናሽናል ኢንትረስት። ንዑ ዘዋጽኦ ሲ ኤርትራ ዲክታቶራዊ ስርዓት ኣለዋ ድዩ፣ ስለ ዘለዋ ዲሞክራሲ ንዑ ኣየገድሶን እዩ። ንዑ ዘገድሶ ንሃገራዊ ረብሕኡ ዝምልከት ጉዳይ እዩ ዝምልከት እምበር፣ ኣብታ ሃገር ዘሎ ጉዳይ ንዑ ካብ ናቱ ኣይወዞን። ስለዚ ዝኾነ ይኹን ሃገር ናታ ነገራት ከም ቀዳምነት ትወስዶ እምበር፣ ናትካ ትወስዶ ነገራት ከኣ የብለን። ንኣብነት ብምድንጋር ዝፍጠር ዝምድና የለን። ዝፍጠር ዝምድና ኣብ ረብሓ፣ ኣብ ሽርክነት ዘተኮረ እዩ ደኣ እምበር፣ ብምድንጋር ዝወሃብ ሓገዛት ኣሎ፣ ግን ናይ ሃገራዊ ረብሓ ዝትንክፍ ኣይኮነን። ስለዚ ዶክተር ኣብይ ተጋጊኻ ዶ? ዶክተር ኣብይ ኣይተጋገየን። ንዕኡ ዘድልዮ ነገራት፣ ንሃገሩ ዝምልከቶ ነገራት ኣብ ምትግባር እዩ ዝሰርሕ ዘሎ። ኤርትራ ዲሞክራሲ ኣለዋ ድዩ፣ ጅቡቲ ዲሞክራሲ ኣለዋ ድዩ ኣይምልከቶን እዩ። ዝምልከቶ ንዑ ሃገራዊ ረብሕኡ ዘዋጽኦ ነገራት ምስ ሃገራት ይሰማማዕ። እተን ሃገራት እንታይ ዓይነት ስርዓት ኣለወን፣ ንዑ ኸኣ ኣይንታይን እዩ። ስለዚ ብኸምዚ እንተተረዳእና ይሓይሽ ዝብል ርድኢት እዩ ዘለኒ። ናብተን ሕቶ ኣገዳሲ እንተሎ፣ እተን ሕቶታት ክንሰምዐን ካብኡ ናብ ርእይቶ እንተኸድና ይሓይሽ። ሰብ ዳርጋ ሕቶታቱ ዝወደአ ኮይኑ ይስምዓኒ ኣሎ። ኣድሚን ናባኻ ገዲፈያ ኣለኹ፣ ማይክ ፍሪ። ታንክ ዩ። ኦኬ፣ እቲኣ መቐለ ሓቅኹም ኢኹም። ሓንሳና እታ ማይክሮፎን ምስቲ ሙዚቃ ጸኒሓ፣ ካብቲ ሙዚቃ ድስ ኣለኒ። ኦኬ። ሕጂ ኣይ ሆፕ እቲ ናታ መቐለ ቁሩብ ነቂሳ ክትከውን፣ ኣብ ብላቶ ክትከውን። ሕልና ኣለኻ ዶ? ሕልና ርእይቶ ኢኹም ነርኩም ኩልኹም እቶም ኣብ ሪጋ ዝነበርኩም ወሪድኩም ዘለኹም ኣይትሓዙለይ ክቡራት ሓተቲ መሲልኒ እየ። እንድሕር ናብ ርእይቶ ኮይኑ ንጋሻና በዛ ናይ ሎሚ ዝነበረት ክስታይ፣ ሕቶ እንተዘይብልኩም ንጋሻ ናብ ርእይቶ ከነሰጋግሮ እውን፣ እቲ ናይ ርእይቶ ክንጥቀመሉ። ሕልና እንታይ ኮምፒውተር ድያ ኣውፂኣቶ ዋላ፣ I don't know፣ ኣብ ሪጋ ፀኒሑ ሓደ ከዓ ነይሩ፣ ክልተ ሰለስተ ነይሮም ሓንቶ። እሞ የለኹን ማይክሮፎን ይስማዕ ኣለኹን ኣነ። ኦኬ ኦኬ። ሕጂ ከስማዕ ኣለኹ ዶ? ሕጂ ስማዕ ኣለኹ የለኹን? ከመይ ደኣ? እስከ ሕራይ ስማዕ ኣለኹ። ኦኬ ታንክ ዩ ታንክ ዩ። መን ዳ እዩ ንዓይ ዘይሰምዓኒ ዘሎ? ኦኬ ሕቶ እንድሕር ዘይብልኩም ኮይኑ እሞ ክቕፅል ንክቡር ጋሻና ነቲ ንሎማዓንቲ ዕድሚኡ ኣኽቢሩ ምሳና ኣብ መንጎና ኮይኑ ኡስታድ ኑር ኣሕመድ ብሽመይን ብሽም ኣመሓደርቲ ናይዚ ገዛን ብሽም ኩሎም ተሳተፍቲ ናይዚ ገዛን ተኸታተልቲ ናይዛ እውን ብሳይበር ኢንተርነት እንዳመስገንኩ ሕጂ እውን ዕድሜና ኣኽቢርካ ምሳና ኣብ መንጎና ነቲ ናይ ምንቅስቃስ ዓፋርን ሒዝዎ ዘሎ ጉዕዞ ምስ ዝተፈላለያ ምንቅስቃሳት ዝሮ ዘሎ ሓድነታዊ ሃገራዊ ጉዕዞኡ ሕጂ እውን መንጎ ህዝቢ ኤርትራ ኮይኑ ንጉዳይ ህዝቢ ዓፋርን ጉዳይ ህዝቢ ኤርትራን ክዝቲ በዚ ዝወሰድኩሞ እንዳመስገንኩ እቲ ናይ ሕቶ መደብ ኣብዚ ክዛዝሞ እየ። ኣብ ካልእ ብካልእ ኣርእስቲ ነዚ ከምዚ ዓይነት ዕድል ረኺብና እውን ከነአንግድ ዕድመ ኣኽቢርኩም እውን ተደጋጋሚ ንህዝቢ ክትህብዎ ትደልዩ መልእኽቲ ንሕና እውን ከነእንግድ ንህዝብና እውን በዚ ንረኽቦ ዕድላት ሓቢርና ነቲ ጉዕዞ ነቲ ሃገራዊ ሕቶን ህዝባዊ ሕቶን ሓበራዊ ረብሓ ፅባሕ ህዝቢ ኤርትራ ሓቢሩ ክርብሓላ ዝደሊ ሃገር ክውንን ኣብ ጉዕዞ እንዳመስገንኩ ኣንዊሐ ሕጂ እውን ደጊመ የቐንየልና። ናይ ሎማዓንቲ ዝነበረ ኣርእስቲ ኣብ ቀጻሊ ነቲ ዝተረፈ ክንምልኦ ሕጂ እውን ብሽም ናይዚ ገዛ እዚ ኣንግዶት ብሽም ኤሪትሪያን ሕድሪ ጀጋኑና ኦፊሻል ገዛ ሩም ምስጋናይ ከቕርብ ኣፍቅደለይ ክቡር ጋሻና። ብዝተረፈ ካብቲ ሎማዓንቲ ዝነበረ ኣርእስቲ ብኡ እውን ብሕቶ መልክዕ ዝቐጸለ ግብረ መልሲ ዝተረፈ ኣሎ ትብሎ ወይ ገለ ዝተረስዐ ኣብ መንጎ ክህሉ ይኽእል እዩ ዝበልካዮ ናይ መጠረሽታ ዕድል ንዓኻ ክበካ ቀጥታ እውን ንመላእ ህዝቢ ኤርትራ ንምንቅስቃስኩምን ንቐጻሊ ቃልስኹምን እንታይ እዩ ዝመስል ብሕፅር ዝበለ መልእኽቲ እዚ ሕጂ ዘሎ ኩነታት ናይ መጠረሽታ ዕድል ንዓኻን ንምንቅስቃስ ወኪልካ ኣብዚ ዘለኻ ክቡር ጋሻና ብድሕሪኡ ናይ ሕቶ ወዲእና ናብ ርእይቶን ለበዋን ክንሰጋገር ስለ ዝኾንና ሙሉእ ዕድል ተጠቂምካ ነታ ናይ ዛዛሚት ተረሲዑ ትብሎን ሕጂ እውን ክበሃል ኣለዎ መልእኽቲ ንህዝቢ ኤርትራን ንህዝቢ ዓፋርን ብፍላይ ከዓ ብክልቲኡ ቋንቋ እውን ነቲ መልእኽቲ ክትሰዶ ተወሳኺ ቋንቋታት እውን እንተኾንካ እውን ብኩሉ ቋንቋታት እቲ መልእኽቲ ክትሰዶ ሙሉእ ክስታይ ክበካ ማይክ ክቡር ጋሻና። ብመጀመርታ ንፓልቶክ ግሩፕ ሕድሪ ጀጋኑና ከመስግን ይደሊ። ምክንያቱ ነዚ ዘለና ርእይቶ ሓሳባትና ምስ ተቃለስቲ ክነካፍል ዕድል ባይታ ብምፍጣርኩም ማለት እዩ። ቃልስና ካብዚ ዝውዳእ እውን ነገር ኣይኮነን። ኣብ ሓደ ረፍዲ ኣብ ሓደ መዓልቲ ዝውዳእ እውን ኣይኮነን። ዝርርብ ከዓ ኣብ ኩሉ ዘድልየና ስለ ዝኾነ ንሕና ኣብ ዝፀዋዕኹምና ግዜ ይኹን በዓልና ኣብ ዝደለና ግዜ መፂና ከዓ ክንዛተ ምዃንና ብኣጋጣሚ ብስም እዚ ውድበይ ከረጋግፀልኩም ይደሊ ማለት እዩ። ሕጂ ንሕና ዘይተባህለ ነገር የለን፣ ዘይተላዕለ ሕቶ እውን የለን ክብል ኣይክእልን እየ። እዚ ግዜ ይቕልጥፍ እዩ ዘሎ። ትፅቢት ካብ ዝተገብረሉ ንላዕሊ፣ ካብ ተንተንቲ ላዕሊ፣ ካብ ግምታት ወፃኢ ዝኾነ ዳይናሚካዊ ዓቢ ናይ እሳተ ጎመራና ክንብል ዝግበር ምንቅስቃስ እዩ ዘሎ። እዚ ምንቅስቃስ እዚ ንዓና ከም ደለይቲ ፍትሒ ዳርጋ ክንቆፃፅሮ ወይ ክንግምቶ ኣብ ዘይንኽእል ደረጃ ኣለና። ምክንያቱ እቲ ዓባይ ፀገም ዘላትና ንሕና ሓደ ስሙር ዝኾነ ጥሙር ዝኾነ ሓይሊ ብዘይ ምዃን ስለ ዘይኮንና፣ እቲ ክነስምዖ እንኽእል ድምፂ ከዓ ብኡ መጠን ከዓ ትሑት ኮይኑ ኣሎ። ስለዚ ክነዚ ዘሎ ክስተት ወይ ክነዚ ዘሎ በኩራት መታን ክንብድሆ ወይ ከዓ እዚ ዝካየድ ዘሎ ከዓ ርዒምና መታን ክንኸይድ ኣብ ዝሓፀረ ግዜ ኩለን ፍልልያትና ኣወጊድና ወይ ከዓ ዘለና ነገራት ተዘራሪብና ሓደ ሓበራዊ ንዓና ዝውክል ኣካል ንኽንምስርት ፃውዒት ክቐርብ ኣለዎ። ምክንያቱ ሕጂ ዳርጋ ታራና ኣሎ ክበሃል ኣይከኣልን እዩ። እታ ዲሞክራሲ ነይርዋ ዝተባህለት ናይ ኢትዮጵያ ምንቅስቃስ ኣብ ርእሱ ባይታ ዝለዓለ ጨቢጦም ንሕና ውፅዓት እንከለና ግን ኣብዚ ተሳተፍቲ ኣይኮንናን። ስለዚ ኩሉ ብኩሉ ንሕና ውፅዓት ስለ ዝኾንና ኣብ ሓበራዊ ምርድዳእ ወይ ንዓና ዝውክለና ኣካል ንምምስራት ኣብ ሓበራዊ ጉባኤ ወይ ሓበራዊ መድረክ ክህሉ ይፅውዕ። ንሕና ብወገንና ኣብ ዝግበር ዝኾነ ይኹን ምንቅስቃሳት ከዓ ዘለና ርእይቶ ክንሳተፍ ወይ ከዓ ኣብቲ ዝግበር ናይ ጉባኤ ይኹን ኣብ ዘተ ድልዋት ምዃንና ከረጋግፅ ይደሊ ማለት እዩ። ስለዚ ዝሓልፈና ነገር ጥራይ ክነስተማስል ዘይኮነ ብሕጂ ኣጃይ ኣክተር ይበሃል። ብሕጂ ዝመፅእ ነገራት ዓብዪ ነገር ስለ ዝኾነ ብዝሓለፈ ጥራይ ክንትንትን ዘይኮንና ኣብ መፃኢ ዘሎ ነገር ስለ ዝዓቢ ብዝሓለፈ ጥራይ ነብስና እንዳደዓዓስና ወይ ከዓ ነብስና እንዳማረርና ዘይኮንና እቲ መፃኢ ስለ ዝዓቢ ንመፃኢ ዝኾነና ነገራት ከዓ ሓበራዊ መረዳእታ ንክህልወና ፃዕርታት ከድልየና እዩ። ንሃገራዊ ረብሓና ልዕሊ ኩሉ ሰሪዕና ክንሰርሕ በዚ ኣጋጣሚ እዚ ፃውዒተይ የቕርብ። ዝሃብኩምኒ ዕድል እንዳመስገንኩ ብወገንኩም ምናልባት ኣብ ዝተሃብኮ ርእይቶ ምናልባት ንዝኾነ ይኹን ኣካል ወይ ንዝኾነ ኣካል ዝውንጅል ኣይኮነን። ንሕና ንቃልሲ ኢና ንቃለስ። ቃልሲ ከዓ ንፍትሒ ንኩሉ ኤርትራዊ ብማዕረ ንክበፅሖ ዝግበር ዘሎ ፃዕሪ ስለ ዝኾነ ኣይዞኹም ኣይዞና ይብለኩም። ኣብ ቀፃሊ ካብዚ ብዝሓሸ ኣገባብ ንኸራኸበና ተስፋ እንዳገበርኩ ንዝገብረለ ዕድመ ዳግመ ፂልኩም ብምስማዕኩም ግዜኹምን ገንዘብኩምን ኣወፊኹም ፂልኩም ሰምዑ ዘለኹም ክቡራት ተቓለስቲ ከመስግነኩም ይደሊ። ይቐኒየለይ ክቡራት ኣሕዋት። ብተወሳኺ ትህቦ ርእይቶ ይኹኑ ርእይቶ ከም ቅቡል ወሲድና ክንሰርሓሉ ምዃንና በዚ ኣጋጣሚ ከዘኻኽረኩም ይደሊ። ይቐኒየለይ። ታንኪዩ ክቡር ጋሻና። ኣብኣ ከለኻ ንእግሪ መገድኻ ብቋንቋ ዓፋር ከዓ ኣብዛ ሩምና ብዓፋር ዝመልኩ ቋንቋ ወይ ተኸታተልቲ እውን ኣለዉ ስለ ዝኾኑ ዓፋር እውን ቁሩብ ክስታይ ተገይርካልና መፋነዊ ናይቲ ናይ ሎሚ ዝነበረ መደብ፣ ኣይ ቲንክ፣ ጎን ጋሻና። ይቐኒየለይ። መሰከደለ ጀሕሎ ኣባያ ፊርኩ ኣሩ መመሪ ንሕና መብላ ዳዮዚ ተካይ ንሕና መብላ ፍዋሕ መኪስና ግድሂ ሄኒ ሄኒን ፍርሰተሃ ኩል ሰለገዳ ኬኒ ዳሒስና ሃይ ናመ ሃካዶይ ነኑ ኣዋ የደነ ንሕና ወቅት ኪ የደነ ንሕና ንድሩ ሓጊዳ ነኑ ኣከለዋክ ማሒሳ ኩሉ ዮሚ ያክለ ሄኒ ንክስስክክ ስስከንታ ከተንቡሌሚ ካዶ ያ ተስስኬ ተኒተን ሓጊዳ ካዶ ነኑ ኤርትራዮን ክንኩ የንገለ ሄኒ ሄነን ማለ ኣለ ዋይና ሜታ ገሃይ ያኬ ሄኒ ሄኒ ሄን ሚላጉት ካዶ ማረውኑ ዩዱ ወይተን ተንቡሌ tekken tekke himmeya ure abin waynam tekken dogo hoy takk wayta mango meta gaha yangolamo go yafofe aka yen nahana inkina fana afkono koy mala enkika baha kai sisse godrotu Inki helle kobonna inki nafa kiyaba heni henen dagar. Hadli magid hinanu, ete Afari kobodo ho, masawinaka, Eritrea abto wayta tenen ango yata, faddim manta mahal, abu tikelnani, abnemi gumul ditak wayta mango mitagaha, tikyalnani, iyana madhehe, agisa kadoyu, wo firto kadhe sugehe, wo Doktor Abiy, maha, alla Isiyas taha, Isiyas diktatoroy, marik nizam, Shabiya. Wala fade numu, fade rasulu, kayrsi, isirasi maani, ini kaytu yablekka, ato rasuliyani, garsi rasuliyani, hani, yandinto ke wayto, awlaytino mabla. Kayro se def ko fe ni an hagida. Awlaytino yablekka, garsi rasul, tani ta maani, demokrasi allonu, allowonu, maani allonu, allowonu, kay maani, kah bahtama. Aslan dowal abtah tani tan Allah tu gahtaki, ma'na dowa ke rahmat tagitak, aban alli mayani, dowal hitla abtah tan Allah tu gahtaki, maslahat al amku'uk, yakke hini han alli, yani, to itagaha, Doktor Abiy, kayrasi, ka bahta, isi maani hagida. Kulli mika awlaytino, ini kaytu yable mika, garsi mi awlaytino ka hagida. Maliyada. Illa habol agisa kadhaymihi, inkino fana. Nafkunuhu, nekra ate tani tan edda. Edda afarak-tanu, masuna hadda manonu, tanu ma hadda mina yanonu, wo yalli inki marai inki iya mara nabayai, kadu Eritrea hadda binal, tani tan masuna ne kadu yu, inki dagaraya, inka fakya bahani. Bihisa na mata, yalli, wohod nogu tamar nabayai, gaddagaya sini kadha. የቐንየለይ ክቡር ኣድሚን። ታንክ ዩ ሰኒ ገድሕም፣ ክቡር ጋሻና፣ የቐንየልና። ንዓና እውን፣ ኣብ ካልእ ግዜ ከምቲ ዝበልካዮ፣ ኣብ ቀጻሊ ክንራኸብ፣ ኣመሓደርቲ ገዛ፣ ርክብ ክቕጽሉ፣ ባዕልኩም እውን ኣገዳሲ ትብልዎ፣ ሓበሬታ፣ ህዝባዊ ርክባት፣ እቲ ማዕጾና ክፉት እዩ፣ ንኹሎም ክፉት እዩ፣ ንኹሎም ተቓለስቲ ሃገራውያን፣ ኩሉ ሻዕ ክፉት እዩ። ንስኹም እውን በቲ ተጀሚሩ ዘሎ ርክባት ምስቲ ምሕደራ ናይ ገዛና፣ ርክብኩም ቀጽሉ። ኣነ እውን ብናተይ ለበዋ፣ የቐንየለይ። ሕጂ እውን ደጊመ ብሽመይን ብሽም ኩሎም ናይዚ ገዛ ተሳተፍቲ ኣብ ሙሉእ ዓለም ዘለዉ ብናይ ኢንተርነት ገይሮም ዝከታተሉና ዘለዉ፣ ኣሕዋት ኣሓት፣ ታንክ ዩ። ክንቅጽል ኢና ርክብና። ብሓደ ኣለና ክሳብ እቲ ሃገራዊ ፍታሕ ዝመጽእ ቃልስና እቲ ናይ ሓባር ረብሓ ናይ ህዝቢ ኤርትራ፣ ሓበራዊ ዝኾነ ፍታሕ ንኽመጽእ ስለ ዝኾነ፣ ብሓደ ኣለና ኣብ ጉዕዞና። ኣይ ሆፕ ከኣ ኣብ መጠረሽታ ህዝቢ ኤርትራ ሓቢሩ፣ ዝውንኖ ነገር ክቋጻጸር። ታንክ ዩ፣ ክቡር ጋሻና። ናብ ርእይቶን ለበዋን ክንከይድ ልዕሊ ኩሎም፣ ሬድሲ፣ ኣለኻ፣ ሬድሲ ዓፋር ናምበር ዋን ኣለኻ ትኾንካ ምልክት ሃበኒ። ካብ ዓንተወይ ርእይቶ ንኽትህብ ተሰሪዕካ ነርካ ኣብ ግዜ ሕቶ። ኣብቲ ርእስትን፣ ኣብቲ ዝነበረ ናይ ሎሚ መደባትን ዝያዳ ኣተኲርኩም እውን ነቲ ተልዕልዎ፣ ርእይቶን ለበዋን፣ ጋሻናን ንምንቅስቓስ ዓፋር ዘሎ፣ ብናይ ሎሚ ዝነበረ መደብ፣ መሃሪ ዝኾነ ርእይቶታት ክወስዱ እውን ስለ ዝኽእሉ ክቡራት ኣሕዋት፣ እንተዘይሓዋወስናዮ ካብቲ ዘየልዓልዎ ኣርእስቲ እንተዘይወፂና ዝበለፀ ይኸውን። ኣብ ቀፃሊ፣ ብከምዚ ዓይነት ኣርእስቲ ክመፁ ትብልዎም እንተኾንኩም ከም ብሕቶ ንኣመሓደርቲ ክትሓቱ ትኽእሉ ኢኹም ማለት እዩ። ኣገዳሲ እዩ። ግን፣ ዘይተለዓለ ኣርእስቲ፣ ካብ ጋሻ ዘየልዓሎ፣ ወይ ካብቲ እሱ ዝሓዞ መደብ ዝወፀ ርእይቶታትን ለበዋን ኣይ ቲንክ ቁሩብ ኣብ ለበዋ ክሕሮ ሕራይ፣ ማለት፣ ጭብጥታትን ዑታትን ዘለዎ፣ ዝተፀንዐ ነገራት ተሎ ኢስ ኦኬ። ቤላቤሎው ግን ተባሂሉ ተፃሒፉ ገለ ኣብኡ ቁሩብ ጥንቅቕ እንዳበልና ኣብ ህቦ ርእይቶ፣ ንዓና እውን ንነብስና ነቶም ነቲ ርእይቶን ለበዋን ነቕርቦ፣ መምዘኒና ስለ ዝኾነ፣ ንእግሪ መገደይ ክሕብር ኢለ። ሬድሲ የለን መስለኒ። ነዊሕ ዛሪበ ከማን ምልክት ከይሃበኒ። ብድሕሪኡ ዘለኻ ክቡር ሓው ሲሞን ዲኻ ተዘይደጋገ? ሲሞን 85 ወይ B5 I think። ዓይንና እኮ በዚ ንእሽተይ ጽሑፋት ናይ ፓልቶክ ኣሕሚምኩሞ። ሲሞን 85 ኣለኻ ዶ? ሲሞን እንተ ኣለኻ ሬድሲ ዓፋር ናምበር 1 ኣለኹ፣ ኣለኹ። ሲሞን ኣለኻ? ኦኬ። ሲሞን ጎን ክቡር ሓው። ከመይ፣ ካብ ዝበልካሲ ሕቶ መቓልሕ ገብር ኣሎ ናተይ። ሕቶ ድያ ነይራትካ ኣብ ሪጋ ዘለኻ? ኣብ ርእይቶ ግዜ ኢኻ ኢልካ ነይርካ መስለኒ። ኦኬ፣ ጎን። ሕቶ ክሓትት? ሕቶ እያ ዘላትካ። ሕቶ ዲኻ ትሓትት ደሊኻ? ጋሻና እሞ ብኽብረት እንዲና ኣፋኒ። ትፋኒ። ሕጂ ብኽብረት ኣፋኒናያ። ደሓን እንታይ ግበር መስለካ? ነታ ሕቶኻ ኣብቲ ዝነበረ ርእስቲ እንድሕር ነይሩ ከም ሓውሲ ርእይቶ ኣቕርባ እሞ ኣብቲ ዝመጽእ ቀጻሊ መዝጊብካያ ጽናሕ። ኣብቲ ኖትቡክ ናትካ ጽናሕ። ጋሻና ኣብ ዝመጸሉ ግዜ ሕቶ ጌርካ ትኽእል ኢኻ። ኦኬ፣ ኦኬ፣ ደሓን በቃ። ሕጂ ከም ርእይቶ ጌርካ ዋላ ኣቕርባ እሞ I think ጋሻና ብኽብረት ስለ ዘፋናናያ ሕጂ ንዓ ተመለስ ክብሎ እንድሕር ኣመሓደርቲ ከፍቅዱለይ ኣለዎም። ቀጽል ግን ክቡር ሓው። ናይ ደሓን በቃ ጃምፕ ግበረኒ እሞ ናይ ኣብ ክመጽእ ምለስ። ኦኬ፣ ታንክ ዩ ንኣኽብሮትካ ክቡር ሓውና ሲሞን። ክቡር ሓውና ሴንጋል ኣለኻ ዶ? ሴንጋል ድሩዕ 4። ሴንጋል ኣለኻ ተኾንካ፣ ሬድ ሲ ምልክት ስለ ዘይህበኒ ዘሎ፣ ሴንጋል 4 ኣለኻ ተኾንካ። ሴንጋል፣ ኣነ ስማዕ ኣለኹም ኣሕዋት። ኣነ የለኹን። ሶሪ፣ እስከ ስማዕ ኣለኹ ዶ? ኦኬ፣ ኣብዛ ዘለኹም ፕሊስ ኣብ ሪጋ፣ ሬድ ሲ ዓፋር ናምበር 1 ንርእይቶ ኢልካ ኣብ ዓንቶ ኣብ ግዜ ሕቶ ኢኻ ነርካ። ሴንጋል ድሩዕ ኣለኻ ዶ? 4። ሴንጋል፣ ክቡር ሓውና ኣለኻ ዶ? ሴንጋል የለኻን? ኦኬ። ንላዘብ። ኦኬ፣ ኣለኻ ሕጂ መጺኻ ኣለኻ። ጎን። ጽቡቕ። እሞ ክቡር ኑር መሓመድ ዘቕረቦ ተኸታቲለ፣ ኩሉ እኳ ኣይኮነን፣ ኣብ መንጎ ክሕግዞ ኢለ ኣትየ ነይረ፣ ተፈቒዱለይ መሲሉኒ። ዝኾነ ኮይኑ ግን እንታይ ክብል ደልየ፣ እቲ ዘቕርቦ ዝነበረ ዳርጋ ኩሉ ጽቡቕ እዩ። ዝያዳ ዝመሰጠኒ እቲ ምንቅስቓስ ኣብ ሓድነት ኤሪትራ ዝኣምን፣ ኣብ ልኡላውነት ኤሪትራ ዝኣምን፣ ንኩሉ ኤሪትራዊ ከም ሓዉ ብማዕረ ዝጥምት ምንቅስቓስ ምዃኑ ክገልጽ ክሰምዖ ክደሊ ከለኹ፣ ካብቲ ቅድሚ ሕጂ ብወረ ዝፈልጦ ዝነበርኩ ዝተፈልየ ኮይኑ ስለ ዝተሰማዓኒ ኣዝየ ተሓጒሰ የመስግኖ። እቲ ፕሮግራሞም ምስቲ ናይ ቃልሶም ናይ ዓፋር ናሽናል ኮንግረስ ዝምልከት ስለ ዝኾነ፣ ዝቐረበ ፕሮግራሞም ምንም ዝወፆ ነገር የብሉን፣ ኣይረኸብኩሉን። ከምቲ ዝተባህለ ግን ኣብ ዘተን ክትዕን ኣቲና ንኣሽቱ ንኣሽቱ ንኹልና ክሓቁፍ ብዝኽእል፣ ንኹልና ብቐሊሉ ክንርድኣሉ ንኽእል ኩነታት ንምፍጣር ናይ ቃላት ገለ ምትዕርራይ የድሊ ዶ ይኸውን ኣብ ዝብል ጥራሕ እዩ ዘለኒ እምበር፣ ነቲ ሓሳባት ብምሉኡ ተቐቢለ እየ። ሃናፂ እዩ፣ ፅቡቕ እዩ፣ ንህዝቢ ዓፋር ይጠቅም፣ ንሓድነት ኤሪትራ የድልድል። ፅባሕ ንኮ ከዓኒ ነታ ብልፅግቲ ኤሪትራ ንምህናፅ ኣብ ንገብሮ ቃልሲ እውን ኣበርክቶ ክህልዎ ከም ዝኽእል ምንም ኣይጠራጠርን። እዚ ፕሮግራምኩም፣ እታ ካባኹም ብድሕሪ ሕጂ ዝፅበያ እንታይ እያ? ንስኹም ክፋል ሕብረተሰብ ናይ ዓፋር ኢኹም። ብቐዳምነት ንናይ ዓፋር ሕብረተሰብ ፀገም ይምልከተኩም። ንዕኡ ብዝምልከት መደብ ኣውፂኹም ኣለኹም። ሕጂ ዓንቶይ ንብሎ ዝነበርና ግን ፀገምኩም ፀገምና እዩ፣ ፀገምና ከዓ ፀገምኩም እዩ። እዚ ኣብ ዓፋር ኣጋጢሙ ዘሎ ፀገም ኣብ ሙሉእ ዜጋታት ናይ ኤሪትራ ኣጋጢሙ ፀገም ዘሎ እዩ። መልክዑ ይፈላለ ዶ ገለ ዶ? እዎ ክመስል ይኽእል ይኸውን። እንድሕሪ ብትንተና ርኢናዮ ግን ብትንተና ክንሪኦ ክንደሊ ከለና ግን ዳርጋ ሓደ እዩ። ድሓር ኣብ ምንታይ ይፈላለ ድሓር ክመፀኩም እየ። ንኣብነት ዓንተዊን ጀሚረ ነይረ። ፖለቲካዊ ስልጣን ኣብ ውሕዳት እዩ ዘሎ። ፖለቲካ ናይ ሙሉእ ህዝቢ ክኸውን ኣለዎ። ህዝቢ ኣብ ጉዳይ ሃገሩ ኣብቲ ፖለቲካ መሰል ናይ ተሳታፍነት ክህልዎ ይግብኦ። ሙሉእ ህዝቢ ኤሪትራ እዛ መሰል እዚ ኣይረኸባን፣ ዓፋር ከዓ ኣይረኸባን። ስለዚ ንሳ ትሓቱ ኣለኹም ንስኹም። ሕጂ ናይ ዓፋር ጥራሕ ኣብ ክንዲ ትብልዋ ኣብ ካልኣይ መዓልትኹም ክትመፁ ክትደልዩ ከለኹም ኣብ መንጎ ዓፋርን ኣብ መንጎ ህዝቢ ኤሪትራን እንታይ ፍልልይ ኣሎ? እተን ናትኩም ሕቶታት ምስቲ ናይ ካልእ ህዝቢ ኤሪትራ ኸ ኣበይ ይዛመዳ፣ ኣበይ ይፈላለያ? እንድሕሪ ትንተና ጌርኩም ከተምፁልና ክኢልኩም፣ I am quite sure፣ ኣነስ ምንም ኣይጠራጠርን እየ። ኩለን እተን ንስኹም ኣልዒልኩመን ዘለኹም ኣብ ኩሉ ክፋላት ሕብረተሰብና ዘለዋ ፀገም ዝፈትሓ እየን። ስለዚ ኣብ ክንዲ እዛ ፕሮግራም እዚኣ ንዓፋር ትፈትሕ እያ፣ እዛ ፕሮግራም እዚኣ ንናይ ኩናማ ትፈትሕ እያ፣ እዚኣ ንናይ ክስቶ ትፈትሕ እያ እንዳበልና ንኸይድ፣ ኣብ ሃገራዊ ፕሮግራም ኣቲና እተን ዝበልኩመን ንሰን እየን፣ ክውስኻ ዘለወን ክምዕብላ ዘለወን እንተልይወን ኣብ ዘተ ንኣቱ። ኣብ መወዳእታ ግን ናይ ህዝቢ ኤሪትራ ፀገም እዚ እዩ፣ ናይ ህዝቢ ኤሪትራ ፍታሕ ከዓ እዚ እዩ ኣብ ምባል ክንተሓባበር እየ በዛ ኣጋጣሚ እዚ ክሓትት ዝደሊ ዘለኹ። ምክንያቱ እቲ ትንተና እንተ ደኣ ርኢናዮ ኣብ ፖለቲካ ዓፋር ፈፂሙ ናይ ፖለቲካዊ መሰሉ ተገፊፉ እዩ። የለን። ኣብ ፖለቲካ ጉዳይ ሃገሩ ክውስን ኣይኮነን፣ ክሳተፍ ኣይኮነን፣ ተጠቃሚ ናይቲ ፖለቲካዊ ውሳኔኡ ክኸውን ኣይከኣለን። ልክዕ ከም ኩሉ ህዝቢ ኤሪትራ። ሕጂ ነዚኣ ምስትብሃል ተድልየና። ኣብ ቁጠባ ዓንተወይ ከምፅኦ ፈቲነ ነይረ። ሙሉእ ህዝቢ ኤሪትራ ካብ ቁጠባ ተሓሪሙ እዩ ዘሎ። ከምኡ እውን ህዝቢ ዓፋር። ኣነ ኣፀቢቐ ፈልጥ እየ ህዝቢ ዓፋር። ቀደም መነባብሮኦም ዓሳ እንዳገፈፉ ንየመን ከይዶም ይሸጡ፣ ኣቑሑት ሒዞም መፂኦም ይሸጡ፣ ይንግዱ። እዚ ዝነበረ ብፀጥታ ምኽንያት ተባሂሎም ተኸልኪሎም ኣለዉ። ሕጂ ፈፂሞም ምንቅስቃስ ኣብ ዘይብሎም፣ ህይወቶም ኣብ ኣዝዩ ኣስጋኢ ኩነታት ኣሎ። ስለዚ እቲ ኣማራፂ ዘሎ እታ ህይወቶም ምስኣ ተተሓሓዘት እያ፣ ምስ ባሕሪ እያ ነይራ፣ ምስ ዓሳ ምግፋፍ እያ ነይራ። ሕርሻ ኣብቲ ቦታ እቲ ክኸውን ኣይክእልን እዩ። ንመጓሰ ዝኸውን ምቹእ ኩነታት የለን። ስለዚ ወይ ክትሓርስ ወይ ባሕሪ ገፊፍካ ክትሰርሕ ኣለካ፣ ክትንግድ ኣለካ፣ ወይ እቲ ዓዲ ገዲፍካ ክትኸይድ ኣለካ ጥራሕ እዩ። እቲ ቦታ ኣፀቢቐ ስለ ዝፈልጦ እየ ዝዛረብ ዘለኹ። ስለዚ ናትኩም ምናልባሽ ነዚ ኣብ ግምት ከተእቲ ክትደሊ ከለኻ እቲ በደል፣ እቲ ፀገም ኣዝዩ መሪር ክኸውን ይኽእል እዩ። ብመንፅር ትንተና ክትሪኦ ክትደሊ ከለኻ ግን እታ ናይ ፖለቲካ መሰል፣ ናይ ቁጠባ መሰል፣ ናይ ማሕበራዊ መሰላት ዝበሃሉ ኩሎም ተሓሪምኩም ስለ ዘለኹም ዘጋጠመኩም ፀገም እዩ። ሕጂ ዓድኹም ገዲፍኩም ክትኸዱ ትግደዱ ኣለኹም። ኣብተን ካልኦት ብሄራት ኩለን እንተ ደኣ ርኢናየን ከዓኒ እታ ናይ ፖለቲካ መሰል የላን፣ እታ ናይ ቁጠባ መሰል የላን፣ እታ ናይ ማሕበራዊ ህይወት ትብላ ዝነበርካ ዓንተወይ መሰል የላን። ንስኹም ያታውን ባህልን ኣለኩም። ኣብ ረሓይታ ናብቲ ሱልጣን ክንደይ መዓልቲ ኢድ ነሲእና ኢና። ኢንፋክት ቅድሚ ስራሕ ምጅማርና ናብኡ እንዳኸድና ኢና ኢድ ንነስእ ነርና። መስተንግዶት ይግበረልና፣ ምትብባዕ ይግበረልና። እዚ እዩ ነይሩ። ስለዚ ንስኹም ኣይረኸብኩምን፣ ሙሉእ ህዝቢ ኤርትራ ከዓ ከምኡ ይረኸበን። ሕጂ እዚ ተቕርብዎ ዘለኹም ኩሉ ሓቂ እዩ፣ ግን እቲ ዘቕረብኩሞ ኩሉ ከዓኒ ንኩሉ ኤሪትራዊ ከዓ ዝምልከት ብማዕረ ምዃኑ ምስትውዓል የድልየና። ስለዚ ኣብቲ ሃገራዊ ፕሮግራም፣ ኣብቲ ሃገራዊ ስኒት ንዓፋር ይሓስብ እየ ዝበለ፣ ንኩናማ ይሓስብ እየ ዝበለ፣ ንቤንዓምር ይሓስብ እየ ዝበለ፣ ናይ ብሓቂ ካብቲ ሽግር ከቃልሎ እንተ ደኣ ኮይኑ ኣብታ መኣዲ ናይ ኤርትራ ኣትዩ ምስ ኩሎም ኣሕዋቱ ተሳንዩ ክሰርሕ ክደሊ ከሎ ጥራሕ እዩ። እዞም ኣብ ሳውዝ ኣፍሪቃ እንታይ ይብሉ? ኡቡንቱ ይብሉ። ኡቡንቱ ትብል ቃል ብጣዕሚ ፊሎዞፊካል እያ። ብጣዕሚ እያ ከዓ ንዓይ ትምስጠኒ። እንታይ ማለት እያ? ንስኻ ስለ ዘለኻ ኣነ ኣለኹ፣ ኣነ ስለ ዘለኹ ከዓ ንስኻ ኣለኻ። ርኢናያ ኢና ኣብ ዝሓለፈ 25 20 ገለን ዓመት። ንሕና እንተ ደኣ ዘየለና ህዝቢ ዓፋር ኣይነብርን እዩ። ህዝቢ ዓፋር እንተ ዘየሎ ከዓ ንሕና ኣይንነብርን ኢና። ስለዚ እቲ ሽግርና ክቃለል እንተ ደኣ ኮይኑ ኢድ ንኢድ ተሓጋጊዝና ጥራሕ ኢና ክንወፆ ንኽእል። ስለዚ በዚ መንፈስ እዚ ኣብቲ ካልኣይ ደረጃ ማዕቢልና ነንቲ ኣከባቢና ዝምልከት ኣለዎ፣ ፍሉይነት ኣለዎ፣ የለን ኣይኮንኩን ዝብል ዘለኹ። ነቲ ሓፈሻዊ ፍታሕ ግን ናይ ኩልና ስለ ዝኾነ ኢድና ኢድ ተጣሚርና ናይ ኤሪትራዊ ሽግራትን ናይ ኤሪትራዋት ናይ ኤሪትራ ሽግር መፍትሒኡን ኢልና ብሓባር ንወፀሉ ኩነታት ኣብ ዝሓፀረ ናይ ሓደን ንሓደ ዝያዳ ዝምልከቶ ንሓደ ዝያዳ ዝርሕቆ ነገር ስለ ዘይኮነ እታ ዓፋር ኤሪትራ እያ፣ ኤሪትራ ዓፋር እያ ካብ በልና ንዓኹም ዝዕድምን እስኹም ከዓ ካብ ካልኦት ትፅበይዎን ነገር ኣይኮነ። ተበግሶ ወሲድኩም ንዕበሉ የሕዋትና ኤሪትራውያን፣ ከማና ተወፂዕኹም ኢኹም። ብሓደ ኮይንና ጥራሕ ኢና ነዚ ስርዓት እዚ ክንኣልዮ ንኽእል። ብሓደ ኮይንና ጥራሕ እንተሰሪሕና ኢና ሽግራትና ናይ ህዝቢ ዓፋር ሽግር ክፍታሕ፣ ናይ ህዝቢ ኤርትራ ሽግር እንተተፈቲሑ ጥራሕ እዩ። ናይ ህዝቢ ኤርትራ ሽግር እንተተፈቲሑ ጥራሕ እዩ ከዓ ናይ ህዝቢ ዓፋር ሽግር ዝፍታሕ ኢልና ኢድ ንኢድ ተተሓሒዝና ንኸደሉ ግዜ ክነውሕ የብሉን። እቲ ተበግሶ ካብ ማንም ክንፅበ የብልናን። ኩልና በብዘለናዮ ናይ ኩልና ሓላፍነት ኢልና ክንሰርሕ ይግባኣና። ኣነ ከምቲ ሚስ ሓውና ኑር መሓመድ ኣብ ዓፋር ኣጋጢሙ ዘሎ ፀገም ብመሰረቱ ቴክኒካሊ ክሪኦ ክደሊ ከለኹ ምስቲ ናይ ህዝቢ ኤሪትራ ሓደ እዩ፣ ግን ክነብር ኣይከኣለን። ክነብር ዘይክእል ህዝቢ እዩ ዓፋር ኣጋጢምዎ ዘሎ። እቲ ካልእ ኩሉ መሰሉ ተገፊፉ ኣሎ። ምናልባሽ ትልኽ እንዳበለ ናይ ምንባር ዕድል ትህልዎ ትኸውን። ኣብ ዓፋር ግን ዝስተ ማይ የለን። ኣብ ዓፋር ኣኪብናዮም ሲ፣ ኣብ ዓሰብ ኣኪብና ናይ ማይ ፀገም እንታይ ኣሎ ኢልና ክንሓትት ክንደሊ ከለና ሓደ ሰብኣይ ተሲኡ ዝተዛረባ ዘረባ ኩሉ ግዜ ትትንክፈኒ ኣላ። እንታይ ኢሉ ሽዕኡ? ኣብ ዓፋር መፂኹም ሲ ናይ ማይ ፀገም እንታይ ኣሎ ኢልኩም ከተማያይጡና መፂኹም ኢሎምና። እወ እምበዓር እንታይ ኢሉ ኢሎምካስ ሓደ ሰብኣይ ንወዱ ኣቦ ማይ ፀሚኤ እንዳበለ መሰሸገሮ ቅድሚ ሰለስተ መዓልቲ ምስተን ምራኹት ማይ ዶ ይሰተኻን ሽዑ ዶ ይሃብኩኻን ኢልዎ። እንታይ እዩ ክገልፅ ዝፈትን ዘሎ? ሓደ ቆልዓ ሲ፣ ሓደ ሕፃን ቆልዓ ኣብቲ ሃሩር ዝኾነ ቦታ ማይ ሃቡኒ ንኽብል ሲ፣ ሰለስተ መዓልቲ፣ ቅድሚ ሰለስተ መዓልቲ ሲ ማይ ሃቡኒ እንተኢሉስ ካበይ ኣምፂአ ክበካ እዩ ዝብሎ ዘሎ። ካልኣይቲ ከዓ እታ መልእኽቲ እንታይ እያ ትመፅእ ዘላ? ንሰብ ዝኸውን ፅሩይ ማይ ዝቐርብ ከማን የብልናን። ምስተን ክስታይና ንሰቲ ዘለና እያ እታ መልእኽቲ። ከም ሓላፊ ናይ ሃብቲ ማይ ኮይነ ናብቲ ቦታ ኩሉ ተዘዋዊረ መፅናዕቲ ክንገብር ክሪኦ ክደሊ ከለኹ ናይ ማይ ፀገም ዘሎ ኣብቲ ኣከባቢ ክነግረኩም ኣይክእልን እየ። ዓቢ ሽግር እዩ። ስለዚ እዚ ዓቢ ሽግር እዚ ዓፋር ንበይና ክትፈትሖ ኣይትኽእልን እያ። ምስ ኣሕዋታ ህዝቢ ኤርትራ ኮይና ጥራሕ እያ ክትፈትሖ ትኽእል። ስለዚ ከምቲ ትማሊ ዝሪኦ ዝነበርኩ ሽግር ናይ ማይ ንምቅላል ክኢላታት ሒዘ ዝኸይድ ዝነበርኩ በጋጣሚ ኮይኖም እቲ ዕድል ናይ ትምህርቲ ዝረኸቡ ክኢላታት ደቂ ዓፋር ዘይኮኑ እዮም ነይሮም። ዓድና ኢሎም ግን ነቲ ናይ ህዝቢ ዓፋር ፀገም ንምፍታሕ ግን ይኸዱ ነይሮም። ህዝቢ ዓፋር ከ ንዓና ከም ኣሕዋቱ ገይሩ ተቐቢሉ ገና ገና መፅናዕቲ ክንገብር እንዳኸድና ከለና ምግቢ እንዳሃበ እንዳተባብዐ ሓብሒቡና እዩ። ኣብ ሓደ ዝተወሰነ እዋን ፅልኢ ተፈጢሩ ዝተፈጥረ ነገር እዩ። እዚ ከዓኒ ፀሊኡና እውን ማይ ከነምፅኣሎም፣ ማይ ክንኩዕተሎም ኢልና ኣብ ዝኸድናሉ ሰዓት ፀሊኦምና ከማንሲ ጡፍ ዝበሉልና ሰዓት እውን ኣሎ። እንታይ እዩ እዚ? እቶም ከበሳ ብሄረ ትግርኛ ዓብለልቲ እዮም፣ ኣብ ኩሉ ይዕብልሉ ኣለዉ ኢሎም ዘረድእዎም ናይ ፖለቲካ ሓይልታት ስለ ዘለዉ እዮም። ኣነ ነቲ ህዝቢ ኣይሓዝነሉን እየ። ምረት ናይቲ ሽግር ዘጋጠሞ እዩ። እንታይ እየ ክብል ዘለኹ ግን ናይ ኣነ ርእየዮ እንዴ እቲ ቦታ ኣፀቢቐ ናይ ህዝቢ ዓፋር ሽግር ምስ ህዝቢ ኤሪትራ ኮይኑ ጥራሕ እዩ ክፍታሕ ዝኽእል ኢለ እየ ዝኣምን። ናይ ህዝቢ ኤሪትራ ሽግር ምስ ህዝቢ ዓፋር ኮይኑ ጥራሕ እዩ ክፍታሕ ዝኽእል ኢለ እየ ዝኣምን። ስለዚ ነዚ ሎሚ ዘርኣኹምና ፅቡቕ ፕሮግራም ናብ ኤሪትራዊ ፕሮግራም ንምልዋጡ ምስ ኩሎም ኤሪትራውያን ኣሕዋትኩም ተሳኒኹም እዚ እዩ ፀገም ናይ ኤሪትራውያን ምስ ልክዕ ከምቲ ናይ ህዝቢ ዓፋር ፀገም እዚ ከዓ እቲ መፍትሒኡ ኢልኩም ናብዚ ንክትመፅሉ ኣብ ሓፂር ግዜ ተስፋ ይገብር። በዚኣ ክላበወኩም ይደሊ። የቐንየለይ። ብጣዕሚ የመስግን። ታንክ ዩ፣ ታንክ ዩ ክቡር ሓውና ሴንጋል። ይስማዕ ኣለኹ ቁሩብ እንሰማዕኩን እናተንቀሳቐስኩን ድንጉ ኢለ ኸውን ኣይተሓዙለይ ክቡራት ኣሕዋት። ታንክ ዩ ዝሃብካዮ ርእይቶ ናይ ብሓቂ። ኣብ ቀጻሊ እውን ከምኡ እዩ እቲ ዝድለ ዘሎ ናይዚ ገዛ ዓላማ ቀንዲ። ከመይ ኤርትራውያን ኣብ ሓደ ጽላል ብጉዳይ ሃገሮም ዝዝትይሉ ናይ ምፍጣር፣ ንሕና እቲ ዝከኣለና ንገብር ኣለና። ካብኡ ከዓ እቲ ህዝቢ ጽላሉ ክውንን እሱ እዩ እቲ ቃልሲ። ኣቦና ተኽሉ መሓሪ ርኢ ኣለኹ ብሪጋ። ኣቦና ተኽሉ መሓሪ፣ ማይክ ክወርድ። ኣለኹ ዶ? ይስማዕ ዶ ኣለኹ? ይስማዕ እንተልየ ምልክት ገይሩለይ። ቮሊዩም የብለይ፣ ቮሊዩም የለን። ሰንጋል እንተሊኻ ሕቶ ምሓተትኩኻ። ኣነ ኣብዚ ዘምስየ ብዙሕ ሕቶ የብለይን። እቲ ክበሃል ዝከኣል እውን ተባሂሉ፣ ኣጠቓላሊ ጽቡቕ መልሲ እውን ሂብሉ ኣሎ። ሰንጋል እንተሊኻ ሕቶ ነይሩኒ፣ ካብዚ ርእስቲ እዚ ወጻኢ ክሓትት ይኽእል ድየ? ሓይሊ መንእሰይ ወላ ኣብዚ ጉዳይ ዘምሰየ ጥራሕ እዩ? ኣብቲ ዘምሰየ እንተኾይኑ የብለይን። ሃሎ፣ ሓይሊ መንእሰይ። እወ፣ ቁሩብ ንጋሻና ጸጊማቶ ኣላ እታ ድምጺ። ቁሩብ እስከ ከም ገለ ገለ ተወሰኽካላ ኣቦና ተኽሉ መሓሪ። ከም ገለ ኖ፣ ኖ፣ ኣነ ቁሩብ። ኣነ ሰምዓካ ኣለኹ እንደ ዓው ኣቢለ፣ ግን፣ ኦኬ፣ ኣነ ክወርድ እየ፣ ምቓልሕ ገብር ገይሩ። ናተይ ሕቶ ንሰንጋል እያ፣ ንሰንጋል እያ ሕቶ ናተይ፣ ንሰንጋል ሓውና እያ ናተይ ሕቶ። ሰንጋል እንተልዩ ንሰንጋል እያ። ካብዚ ዘምሰየ ርእስቲ ውፅእ ዝበለት ሕቶ እያ ነይራሃኒ። እንተልዩ ሰንጋል ፍቓደኛ እንተኾይኑ ክሓቶ። ኣብዚ ኩሉ ኩነታት፣ ፖለቲካዊ ኩነታት ናይ ኤሪትራ፣ ኣብዚ ዘምሰየ ግን የብለይን፣ ወላ ሓንቲ ሕቶ የብለይን። ኦኬ፣ ኦኬ። እሞ ሰይ ምልክት ስጋብ ሕጂ ይርኢ ኣለኹን። ሴንጋል ምልክት እንተሂቡ ጽቡቕ ነይሩ። ምስቲ ናይ ህሉው ኩነታት እዩ እውን ጋሻ፣ ምስቲ ናይ ምንቅስቃስ ዓፋር፣ ምስቲ ህሉው ኩነታት እውን ዝምልከት ስለ ዝነበረ፣ ሴንጋል እንድሕር ኣሎ ምልክት ተሂቡኒ፣ ሓደ ሓደ እንተጽሒፉለይ፣ I think፣ ኦኬ፣ ኢዱ ኣልዒሉ ኣሎ ክቡር ሓውና ሴንጋል። I think ኣሎ ማለት እዩ ምሳና። ኢዱ ስለ ኣልዒሉ ዘሎ ክንቅጽል ንኽእል ኢና። ግን እታ ድምጺ ይሰምዓካ ተሎ፣ ንዕኡ ክገድፋ እየ ማለት እዩ። ክቡር እሞ ደሓን ዝሰምዓኒ እንተልዩ ክቕጽል እየ። ሰንጋል እንድሕሪ ትሰምዓኒ ኣሊኻ ክቕጽል፣ እንድሕሪ ድምጺ የለን፣ ይሰምዓካ ኣለኹን ትብሎ ኾንካ ግን ሪጋ ክገድፈሎም ሰንጋል ሓው። ምልክት ግበረለይ እንድሕሪ ትሰምዓኒ ኣሊኻ ሰንጋል። ኦኬ፣ ሕራይ። ትሰምዓኒ ኣለኻ ማለት እዩ። ጽቡቕ። ኣነ በቲ ኣጠቓላሊ መልሲ ዝሃብካዮ ዕጉብ እየ። ኪንኡ ክሓትት፣ ኪንኡ ርእይቶ ክህብ እውን ዓቕሚ የብለይን። እቲ ኣነ ዝደልዮ ኣብዚ ናይ ዓፋር ተኣሽሙ ዝሃብካዮ መልሲ ኣገዳሲ እዩ። ኣጠቓላልን ኣገዳስን መልሲ እዩ። ኣብ ዘለዎ ኣብ ቦትኡ ቀሚጠ ናብዚ ህሉው ኩነታት ናይ ሃገርና ክንኸይድ። ስለዚ ተፈቒዱለይ ኣሎ፣ ክሓትት ከም ዝኽእል ተፈቒዱለይ ኣሎ። ብዛዕባ እዚ ናይ ብሄር፣ ናይ መሰላት፣ ናይ ገለ ሃገር ምስ ትህሉ ከምቲ ዝበልካዮ ሰንጋል፣ ሃገር ምስ ትህሉ እትሓቶ መሰላት፣ እትኸዶ ከይድን ጠለባትን ብዙሕ እዩ። ሃገር ግን ካብ ኢድና ሸተት ትብል ዘላ ኮይኑ ይስምዓኒ ንዓይ ከም ርእይቶ እዩ። ርእይቶ ዘይኮነ እቲ ህሉው ኩነታት ሃገርና ናበይ ገጹ ይኸይድ ከም ዘሎ ተኸታቲልካዮ ትኸውን። ኣብ ዘሰንብድ ኩነታት ህላዌና ኣብ ናይ ዘጥፍእ ኩነታት ናይ ትማሊ ውዕሎናን ሕድርናን ናይ ጽልመት ገጹ ዝኸይድ፣ ናይ ክሕደት ገጹ ዝኸይድ ኤሪትራ ክትዕደል ውዒላ ኣላ ሎሚ። እዚ ምዕዳል እዚ፣ እዚ ኣብ ዓዲ ኣምሓራ ዝኽየድ ዘሎ ፈንጠዝያን ዳንኬራን ብሓቂ ንናይ ህዝቢ ኤሪትራ ጠለባትን ድሌታትን ዘማልእ ድዩ? እዚኣ ሕቶ እያ። ኢሳያስ እዛ ሃገር እዚኣ ክተመሓድራ ምሉእ ሓላፍነትን ስልጣንን እውን ሂበካ ኣለኹ ኢልዎ። ኣብዚ ብናትካ ትንታኔ ዘይኮነስ ምስ ዘለካ ዓቕሚ ነዚ ዝበሎ ኢሳያስ ብኢደ ወነኑ፣ ብኢደ ወነኑ ህዝቢ ኤርትራ ሓላፍነት ዘየሸከሞ፣ ህዝቢ ኤርትራ ዘይለኣኾ ወዳእን ፈጻምን ኮይኑ ስልጣንን ሓላፍነትን ሂበካ ኣለኹ ኢልዎ። ብኻልእ ኣዘራርባ፣ ካልእ ትንታኔን ፖለቲካዊ መግለጽን ኣለዎ ድዩ? ከም ቀደምና ሃገር ዲና ኮይንና ዘለና ወይስ ተዓዲልና ኢና? ኣብዚ እንታይ ክትህበና ትኽእል? ብናትካ ኣረዳድኣን ዓቕምን ሰንጋል። የቐንየለይ ጽን ኢልካ ዝሰማዕካኒ። ሓሪርና ኢና። ብደውና ሓሪርና። ሕራይ ዘሕርር እዩ ብደውና ሓሪርና ክትብል፣ ሓው ተኽሉ መሓሪ፣ ሓቅኻ ኢኻ። እዚ መቸም፣ እዞም ጉጅለ እዚኦም ኣብ ልዕሊ ህዝቢ ኤሪትራ ምልጋጽ ካብ ዝጅምሩ ነዊሕ ግዜ ኮይኑ እዩ። ሕጂ ከኣ ንዒቖምና፣ ድላዮም ይገብሩ ኣለዉ። ስለዚ፣ ዘሕዝን እዩ ኩሉ ነገር። እቶም ተሓጒሶም ንሪኦም ዘለና ካልኦት ኣካላት ከኣኒ፣ እቲ ብሓይሊ፣ ብብረት፣ ናይ ብረት ሓይሊ ክረኽብዋ ዘይከኣሉ ኤሪትራ፣ ይህቦም ኣሎ። ብዘይ ገለ ጸገም እንኩሞ ይብሎም ስለ ዘሎ ክሕጎሱ ከኣ ንሳቶም ሓቃቶም እዮም። ስለዚ፣ እቲ ጸገም ኣበይ ዘሎ እዩ? እታ ቀዳመይቲ ሕቶኻ እንታይ እያ ነይራ? እዚ ሲ ናይ ህዝቢ ኤሪትራ ሕቶን ጠለብን ድዩ ኢልካ? ክንቃለስ ክንደሊ ከለና፣ እቲ ዝሓለፈ 30 ዓመት መሪር ተጋድሎና ንርእሰ ውሳኔ ህዝቢ ኤሪትራ እዩ ነይሩ። መጻኢ ዕድሉ ህዝቢ ባዕሉ ክውስን ክኽእል ኣለዎ እዩ። ስለዚ፣ ህዝቢ ንመጻኢ ዕድሉ ባዕሉ ክሳዕ ዘይወሰነ፣ ውሑዳት ጉጅለ ይኹን ውልቀ ሰብ ንዝወሰኖ ተቐባልነት ክህልዎ ኣይክእልን እዩ። ተቐባልነት ብዝኾነ ዓይነት መለክዒ፣ ብዝኾነ ዓይነት ናይ ፖለቲካዊ ትንተና ተቐባልነት ክህልዎ ኣይክእልን እዩ። ግን እንታይ እዩ? ናይቲ መቐጸልታ ናይቲ ዕንደርኡ እዩ። ንኽዕንድር ከኣ ንሕና ኢና ፈቒድናሉ። ንሱ ደልይዎ፣ ንሕና ኣትሪርና ክንቃለሶ ኣይከኣልናን። ኣብ ሕመቕና ንሱ ከዓኒ ይዕንድር ኣሎ። ካብኡ ሓሊፉ ከዓ እዚ ሎሚ ንሪኦ ዘለና ናትና ንዕቐት እዩ፣ ናይ ህዝቢ ኤሪትራ ንዕቐት እዩ። ስለዚ ካብዚ ንላዕሊ መግለፂ ክህበሉ ኣይክእልን። ስለዚ ሎሚ ኣብቲ ንሱ እንታይ ኢሉ እንታይ ተዛሪቡ እንዳበልና ዘይኮነ፣ ንሕና ሓሚቕና ሕመቕና ምግምጋም እዩ ዘለና። ንሕና ኢና ምዉታት። ከጉህየና ዘለዎ ነገር እንተኮይኑ ንሕና ብዝኸይገበርናዮ ብዝተረፍና ነገር ኢና ክንጉህ ዘለና። ንሱ ብዝገበሮ ኣይኮነን ዘጉህየኒ ንዓይ። ኣነ ሎሚ ሕርር ኢለ ውዒለ ዝሓረርኩ ግን ንዕኡ ካብኡ ወላ ሓንቲ ነገር እኮ ይፅበን እየ፣ ተፀብየ ኣይፈልጥን። ስለዚ ናትና ሕመቕ ጥራሕ እዩ ኣሕርር ኣቢሉኒ ውዒሉ። ንሕናሲ ክሳዕ ክንድዚ ድኹማት ኢና፣ ምዉታት ኢና። እዞም ዘይጠቕሙ ሰባት ውሑዳት ድላዮም ገይሮም ክዕንድሩ፣ ነዚ ኩሉ ሰብ መስዋእቲ ዝወደቀሉ ንሳቶም ድላዮም ክስዕስዕሉ፣ እዚ እዩ ዘሕርረካ። ስለዚ ድኽመታትና እዩ ዘሕርረኒ፣ ዘሕርቐኒ። ህዝቢ ኤሪትራ ኣብ ትሕቲ መግዛእቲ እዩ ዘሎ፣ ተጨቂኑ እዩ ዘሎ። ብሪሞት ኮንትሮል ገይሮም እንተደልዮም የስሕቕዎ፣ እንተደልዮም የሳዕስዕዎ። ኣነ ንሶም ስሒቖም፣ ሳዕሲዖም፣ ተሓጒሶም ኢለ ፈጺመ ዋላ ሓንቲ ጓሂ ኣይተሰማዓንን። ምኽንያቱ እርዳእ እየ። ኣብ ድሕሪ ጠበንጃ ኣፍ ተገቲሮም ንዓኻ ድላዮም ግበር እንተ ደኣ ኢሎምኻ ክትገብር ከም ትኽእል። እቶም ኣብ ቅድሚት ኮይኖም ጓይላ ገይሮም ዝገብሩ ከዓ ናቱ ግዝኣት ምዃኖም ንፈልጦም ኢና። ምስኡ ጸኒሖም እዮም፣ ናቱ መቐጸልታ እዮም፣ ኣብ ስለያን ኣብ ጸጥታን ኮይኖም ዝሰርሑ ምስኣቶም እዮም። ስለዚ ንሳቶም ኣብ ቅድሚት ኮይኖም ነቲ ካልእ ከዓኒ ብቀበሌ እንዳተገደደ መጺኡ ከም ዝሳተፍን ከም ዝጣቕዕን ገይሮሞ። መግለጺታ እኮ ክሓብኣ ከማን ኣይከኣለን። እንታይ ኢሉ? ኣብይ ክመጽእ ሲ ኣደናጒናዮ፣ ከምዚ ገይሩ ህዝቢ መቅበሎ ኢሉ እኳ። ካብዚኣ መረጋገጺት የላን። ስለዚ ህዝቢ ብድልየቱ ወፂኡ ስምዒቱ ዝገለጸሉ ኩነታት ዘይኮነስ ንሱ ወዲቡ ኣብዚኣ ዘይተረኽበ እንዳበሉ እንዳፈራርሑ ዘውፅኦም ምዃኑ ምንም ክትጠራጠር ኣይትኽእልን። ምዝራብ እውን እኳ ኣይድልየን እዩ። ተረኸቡ እንተ ደኣ ኢልዎም ዘይተረኽበ ሰብ ጽባሕ ንኮ ናይ ራሽን ወረቐቱ ንኩሉ ከሕድጎ ምዃኑ ስለ ዝፈልጥ ናይ ራሽን ክትሕደጉ ኢኹም ከማን ክብሎም እኮ ኣየገድዶን እዩ። ይፈልጣ እዩ እንታይ እታ መሳርሒቱ እንታይ ምዃና እቲ ሓይለ ናቱ። ስለዚ ህዝቢ ፈሪሑ ኣጣቂዑ ስሒቁ ክኸውን ይኽእል። ንሱ ግን ኮነ ኢሉ እዩ። ኮነ ኢሉ ንህዝቢ ኤርትራ ንዒቑ፣ ንደንበ ተቃውሞ ንዒቑ እዩ ዝፍጽም ዘሎ። እቲ ዘጉሂ ብዛዕባና እዩ። ንሕና ብዛዕባ ነብስና፣ ብዛዕባ ሕመቕና ኢና ክንበኪ ዘለና። ንዓይ ከምኡ ኮይኑ ረኣየኒ መቸም። ስለዚ ህዝቢ ብወግዒ ዘይወሰኖን ዘይፈለጦን ነገር ንሱ ገይርዎ ኢልካ ዋላ ሓንቲ ለውጢ ክመጽእ ዝኽእል ኣይኮነን። እዚ ሕጂ ዝፍጸም ዘሎ ካብ ቁጽጽርና ወጻኢ ስለ ዝኾነ ቀልጢፍና ክንቆጻጸሮ ንኽእለሉ ኩነታት እውን ዳርጋ ዘሎ ኣይመስለንን። እንታይ ኢና ክንገብር ንኽእል? ሓንቲ ግን ሳላቶም የሕዋት መስዋእቲ ከፊሎም ዝሓለፉ ናጽነት ጥራሕ ዘይኮነሲ ልኡላውነት ናይ ኤሪትራ ሕጋዊ ብዝኾነ መንገዲ ገይሮም ኣራጊጾምልና እዮም። ሕጂ መላገጽ ናይ ዝኾነ ሰባት ክትኸውን ትኽእል እያ። ተቓሊስና ነዚኦም መሰነልግሶም ግን ህዝቢ ዝወሰኖ ውሳኔታት ጥራሕ ከም ዝትግበር ክንገብር ንኽእል ኢና። ስለዚ እታ ልኡላውነትና ስለ ዝተረጋገጸት ሕጂ ኢሳያስ ንዝደለዮ ሰብ ስኻ ክተመሓድር ትኽእል ኢኻ። ኣብ ኤርትራ ከምኡ እንድዩ ዝገብር ዘሎ። ንዝደልዮም ሰባት እንድዮም ከመሓድር ዝልእኾም ዘሎ። ስለዚ ንኣብይ ልኢኽዎ ኢልና እንታይ ይገርመና? ዋላ ሓንቲ ዝገርመና የለን። ኣብይ ኢትዮጵያዊ ስለ ዝኾነ ጥራሕ ድዩ? ሓልዮት ህዝቢ ዘይብሎም ኣብ ኤሪትራ ከመሓድሩ ድላዮም ገበርትን ሓደግትን ክገብሩ ይምዝዞም ብኦም ከላግጽ ጸኒሑ። ስለዚ ንዓይ ብዙሕ ፍልልይ ዘለዎ ኮይኑ ኣይስምዓንን። እታ ልኡላውነትና ተረጋጊጻ እያ። እታ ልኡላውነትና ሕጂ ክንጽዕር ዘለና እንተ ደኣ ደንጊና፣ ሕጂ እውን እንተ ደኣ ደንጊና፣ ከምቲ ዝጸናሕናዮ እንተ ደኣ ደቂስና፣ ካብ ድቃስና እንተ ዘይተበራቢርና፣ ኣብ መወዳእታ ክጓየዮም፣ ተጓይዮም ንህዝቢ ኤሪትራ ሪፈረንዱም ከግብርዎ ክፍትኑ እዮም። እዚኣ እያ እታ ሓደገኛ ነገር። ነዚኣ ከይገብሩ ንሕና ከዓ ክንጓየ ኣለና። ንሕና ክንጓየ ዘለና እንታይ እዩ? ክንወዳደብ እዩ ዘለና። ኣለና ክንብል ክንክእል ኣለና። ጸለውቲ ኮይንና ለውጢ ነምጽእ ሓይሊ ኮይንና ክንቀርብ ክንክእል ኣለና። እዚ ክንገብር ክሳዕ ዘይከኣልና ግን ክንነዓቕ ኢና። ጽባሕ ንኮ እውን እታ ሪፈረንዱም ዝብልዋ ክገብርዋ እዮም። ኣብ መወዳእታ ህዝቢ ዓለም እውን ከም ዝቕበላ ክትኸውን እያ። ህዝቢ ሪፈረንዱም ገይሩ ናፅነቱ ኣዊጁ ነይሩ። ሎሚ ከዓ ህዝቢ ተኣኪቡ ከዓኒ ሪፈረንዱም ገይሩ ከዓኒ ናብ ዝደለዮ ከይዱ ከብሉና ናብኡ ንምብፃሕ ዝካየድ ዘሎ ቃልሲ እዩ። ኣብ ሓፂር ግዜ ኣየርክቡን ይኾኑ፣ ክንጓየ ግን ክንክእል ኣለና ካብ ሎሚ። ስለዚ ምብካይና ትርጉም የብሉን። ሎሚ ጉሄ ዝብል እንታይ ክገብር ኣለዎ? ካብ ሎሚ ጀሚሩ ይቕርታ እንዳተተባሃልና ፍልልያትና ኣፅቢብና ከመይ ጌርና መተካእታ ናይዚ ስርዓት እዚ ኮይንና ንርከብ ኢልና ክንሓስብ ክንክእል ኣለና። እዚኣ ክንገብር ክሳዕ ዘይከኣልና ግን እታ ሓዚና፣ በኺና፣ ጉሂና እንዳበልና ጥራሕ ኢና ክንነብር፣ ከምኣ እንዳበልና ከዓ ክንሓልፍ ጥራሕ እዩ። ኣነ ካብዚኣ ዝተፈለየት ርእይቶ ብዙሕ የብለይ። ንሱ ዝዛረቦ ዘሎ ንክደግሞ ከማን የሕፍረኒ። ኣነ ኣይኮነን ክደግሞ፣ ንሱ እውን ፅባሕ ትማሊ እንታይ ኢልካ እንተዝበሃል ክደግሞ ዝኽእል ኣይመስለንን። ሓንቲ ዝተረዳእኽዋ ነገር ግን ካብቲ ኣነ ዝሓስቦ ዝነበርኩ ካብኡ ንላዕሊ ተጨኒቑ ከም ዝነበረ፣ ተስፋ ቆሪፁ ከም ዝነበረ፣ ሕጂ ንዕኡ መሲሕ መፂኡ እታ ገመድ ካብ ክሳዱ ኣውፂኡ ከም ሰብ ገይሩ ላዕልን ታሕትን ከብሎ ዝረኸበ ሰብ ስለ ዝረኸበ በቃ ክዕገርግር ንሪኦ ኣለና። ኣብ ናፅነት ኤሪትራ ነፃ ኮይና ከማን ከምዚ ተሓጒሱ ክኸውን ይኽእል ኢለ ኣይሓስብን። ርኢና ኢና ስምዒቱ ምቁፅፃር ስኢኑ ዘሎ። ስለዚ ንሱ ሞይተ ጠፊአ ክብል ፀኒሑ ሕጂ ትንፋስ ዝህቦ ሰብ ረኺቡ ዕገርግር ኣሎ። ስለዚ እውን እንተኽኢልና መሊስና እታ ገመድ ኣብ ክሳድካ ክንኣስራ ኢና ክንብል እንተ ደኣ ኮይንና ነቲ ንሱ ዝዛረቦ ዘሎ ምድጋም ኣይኮነን ዘድልየና። ንሕና ኩሉ ግዜ እኮ ትፀገምና እንታይ ድዩ? ኣብ ኣጀንዳ ናይ ኢሳያስ እንዳኣተና ኢና ንሓስብ። ኣብ ኣጀንዳ ናይ ሻዕብያን ጀብሃን ኣቲና ኢና ንሰርሕ። ካብኡ ወፂና ንሕና ኤሪትራውያን ከም ኤሪትራውያን ኮይንና ሓሲብና ንሱ እንታይ ይገብር ኣሎ? ናቱ ስራሕ ይሰርሕ ኣሎ። ንሕና ኢና ስራሕና ዘይሰራሕና። ንሕና እንታይ ይበኺሩና? እንታይ ኢና ክንገብር ነይሩና? ከመይ ጌርና ኢና ንሕይል? ከመይ ጌርና ኢና ናቱ መተካእታ ንኸውን ኢልና ሓሲብናን ድቃስ ስኢናን ነርና እንተንኸውን ቀደም ምፈታሕናዮ ነርና። ስለዚ ኣነ ብወገነይ ሓዚነ፣ ኣብቲ ናቱ ግን ክሰምዖን ክደግሞን ኣይደልን እየ። ነቲ በኺሩና ዘሎ ስራሕ ግን ብዛዕባኡ ጥራሕ ክሓስብ ይፍትን። እዚ ጌርና እንተንኸውን እኮ ሎሚ ከምዚ ኣይምኾንናን እንዳበልኩ ጥራሕ ከዓ ይበኪ። ተስፋ ገብር ንሕቶኻ መሊሸ ክኸውን። ታንክ ዩ ሓውና ሴንጋል፣ የቐኒልና። እስከ ናብ ርእይቶን ለቦዋን እንዲና ዘለና፣ ከምኡ እውን ናብ ፀንሐ ሓደ ሓደ ሓሳብ ሕቶ ናብ ክቡር ሓውና ሴንጋል እውን ከይዳ ፀኒሓ። ታንክ ዩ ሓታ እውን ኣቦና ተኽሉ መሓሪ። ንሱ እዩ ከዓ እቲ ሓቢርካ ጉዳይ ሃገር ዝቲ ዝብል ፅላል ባይቶ ሃገር ወይ ባይቶ ህዝቢ ክንብሎ ዳሕዊ ዝትየሉ ቦታ።